كاب استديو زينا ارتيفي عزو سلامتنا تقبلوا فنونا مكتالة تركب زخبركم تعذبتنا كمي تمسيو نلومي سوني تشعت نحاسة ساعات تشعت مشز تلالو زينا ومستنادو كان أقبلكم تلالينا لنا كسافة سامن مكتالكم بخبر زعدم الشام تولدي فلما كان نبتاتهم أبزي حالة فسالست بستقبل مرمراتات 10 سلسة زيقاتات بكورونا فيروس ملكافهم ترغاقيزو أبنو زبات السنين نتفتات كرمتا وحرشا بتصبغ السلاسل هامامات نتفتاتو بمقمقام ما بتكبار مدبات كالاي منفق زديو أب مالي بشبرا ومتقعتي بوحدو 4 سلمان سبات تغطيو بأفغانستان وش تزحال فخلتا والحتراي أستات 4 مليون سبات تمزاد روسيا مس جابان بذكر آخر أدسيتات لعل 5 وتهدروا تحت غرزي كدكم مخالفة حابريته كان مينستر تعنا أبز حلفة سالستي أب موشبي مأكلات زوباتات دبوبن مأكلن بزتجبره ناي لابراتور مرمراتات 10 سلسة زيغاتات بكورونا فيروس ملكافهم ترغاقيس اللهم زي أتوم شوعات أب زوبا دبوب مالت حموشته أب عد غيح حادة أبدواروا حادة دما أم من دفرة كمون شدشته أبسمرا زوا مأكل توشيبهم زت عنحيهم زي خمزين كله أب هوسبيتالات زوا مأكل تعاقبهم زدل كن كجبر لهم تصنحوا حمشته زيجاتات حاويهم تفاني مالهم بز مسرت تغلال لقصري بكورونا فيروس زت لخفو زيجاتات كسب لومي شدشته شحن حمشته 280 شعتن بس يحلهم شدشته شحن 409 كلتن كابزيوم حاويهم زت تفانو 35 بموت زتفليو 60 كلتن دما جناب هوسبيتالات تعاقبهم زركبيهم مينستر طعنات تشعت تنحسه كلتا شحن 20 حدن أبنو زبات السنة بناي منجستن نايولك انتراكترات كمون بياتاوي أجباب بذكر زلو نتفتات كرنتا وحرشة كحرس كابستوتنا أستات 20 حدن هكتار أتلع الفرقي تحارسو كم التزرقة تحبيرهم بزعبات السلاسل زلعيو وكيل إيرينا هابتون برهان زدالو زينا وتصبصبالو دونيكات صحية كتغربيا أب 10 حدا من محدارات كبابين وزبات السنة بز السلاسل زلو نتفتات كرمتا وحرشة زاقيت 10 حدا شحن شو 239 هكتار تحارسو كم التزرقة حلافي لمعات بغلي أبتون الزبا أتو عند مريم أملسهم حبيروم كحرز زتوت أنا مريت عسرا شحن 864 هكتار مخانو بناي منجستن نايول كنتراكترات كومون بياتو أجباب دما كم التعمى زتقصى أتو عند مريم زبزح مشلا بمتقنو دما بلتوجن سمسمن كم التزرق قليتهم دارجع لبزبن صبوع كراماتي أنفتي بنازلو 9 حموشن مئتاويت نايزي صفحات مريتنا خن حرس تسبالنا كراماتنا قرب دنقو يلي صنيحو تابخر ماينا على 19 ورشعات زهرمتها سلازي أنا تنتراكترات كو يمزان تلوا قرب واحد اللون توقات أصاري نايتن بمنجستس تمدبا تراكترات أتو محمد نور إبراهيم بوغنو بزحي تراكترات من الصفحات زحر راس مريت زسانة سلازي كونه أب متساقي اتم مداب أكندي بنقص زبا صفحات زحر راس مريت أب قمت زأتو كخون تلابيوم أبزنو متساق لنا شدشة تراكترين حيثنا مسينا ظهار وحيدنا أنا قالوا ملي لنا ساعة تشعت هوين ثلاثة وسيقوبنا بحجي مالتي وحدي اللون كم هلاو لوم زبن بتين تودين دي كالي إذا كنك حساب له زلوا تراكتراسين تسني معرة كلت كالي نقطة كرآية بالله مالت صفحات مريت الله حرستوت أبزها بوا حبريتا بمنجستي استودبا تراكترات الزخفل أواجار تعاوس لزخنة كل سب كم زت صبيان بمجلات كرمتهم حتصير سلزخنة نخلك عمام أنتي زو السخالو كنتات كفت أرحاتيتهم نساتو مسعيبهم أم متساقي أب أتوتاونتن تساهيين متان كحجزو تراكترات أقديمن كمتسا منيستر حرشا وحسنتن بقعتون زتراجعت أتسرع تساهيي برتعوي واجا كقرب كمون نأتاقمو زملكت أستمهراتن سلطناتن كودب تمحصينهم هاجراوي محبر من سياتن تمهارون إيرترا بشدشتن شوعتن حسا أبسمرا بزكاير أخيبة نايك قدام أي منفق نتفتاتو بمقمقام أبتكبار وتنسرح كال أي منفق زاتيوم
ካብ ህዝባዊ ርክባት ናይት ማሕበር ዝተላከ ጸብጸባሎ ዳናይት ገብረ ህይወት ከተቅርበያ ኣብቲ ሓለፍቲ ማእከላይ ቤት ጽሕፈትን ዞባታትን ዝተሳተፍዎ ኣኼባ ማሕበር ቅጥዕታት ምክልኻል ኮሮና ቫይረስ ብምኽታል መንእስያትን ተምሃሮን ዝተሳተፍዎ መስርሕ ምንቃሕ ውዳቤን ምዕጣቕን ብቅርጡ ኣገባብ ከካይድ ምጽንሑ ተገሊጹ ዓቕሚ ትካላት መንግስቲ ንምዕባይን ዓቕምታት መንእስያት ብሞያ ንምድራዕን ንኣስታት 3,000 መንእስያት ሰራሕተኛታት ተምሃሮ ላዕለዎት ትካላት ትምህርትን ኣባላት ሓይልታት ምክልኻልን ናይ ሓጺርን ነዊሕን ሞያዊ ስልጠናታት ከም እተዋህበ ታሪኻዊ ንቕሓት መንእስያት ንምዕዛዝ ድማ ቡያ ዝተሰምየ ውድድር ሓፈሻዊ ፍልጠት ብደረጃ ሃገር ከም እተኻየደ ኣብቲ ዝቐረበ ጸብጻብ ተነጺሩ ብዘይካዚ ሃገራዊ ክብርታት ንምዕቃብን ንምስራጽን ዝተሳላሰለ ንጥፈታት ኣብ ኣብያተ ትምህርትን ኮሌጃትን ዝተዓመ ናይ ምውዳብ ንጥፈታት ብውዳበ ጨንፈር ሰራሕተኛታት መንእስያት ዝተወስደ ተበግሶታት ምሕብሓብ ስድራ ስዋኣት ከምኡውን ኣብ ዜናውን ጎስጓሳውን መዳያት እተሰላሰለ ስራሓት ተገምጊሙን መሐየለ ሓሳባትን መምርሒታትን ተዋሂቡ ተሳተፍቲ ዝቐረበ ጸብጻባት ድሕሪ ዘካየድዎ ዘተ ኣብ ዝመጽእ መንፈቕ ኣብ ምሕያል መደባት ስነ ፍልጠትን ጥበብን ስልጠናታት መሪሕነትን ምሕደራን ምውዳብ መነቓቕሒ ኣስተምህሮታትን ጎስጓሳትን ምድንፋዕ ልምዓታዊ ማእቶታዊ ስራሓት ከምኡውን ምምዕባል ማእከላት ምህዞን ሰንዓን ዝያዳ ኣተኩሮ ክወሃቦም ኣብ ምርድዳእ በጺሖም ኣባ ወንበር ሃማማተ ኣቶ ሳላሕ ኣሕመዲን ኣብ ዘስምዖ መዛዘ ምቓል ኣብ ዝሓለፉ 6 ኣዋርሕ ሳላ ውሁድ ስራሕ ኣካላት መንግስቲ ግንባርን ሕብረተሰብን ኣድማዒ ስራሕ ክዕመም ከም እተኻእለ ብምጥቃስ ኣብ ዝቕጽል ኣዋርሕ ናብቲ ሓይሊ ሚዛንና ናብ ዝበረኸ ደረጃ ዘዕርግ ኤርትራዊ መንእሰይ ዘማእከለ ሓባራዊ ናይ ንቕሓትን ምዕጣቕን መደባት ከም ዝካየድ ገሊጹ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ድማ ንመድረኻዊ ኣተኩሮን መኸተ ንንቕሓትን ልምዓትን ዝምልከት መርሓ ጎደና ንተሳተፍቲ ከም ዝሃበ ህዝባዊ ርክባት ናይቲ ማሕበር ኣፍሊጡ ኣብ ንኡስ ዞባ ሓጋዝ ብርሰት ኣግራብ ንምቁጻር ዝካየድ ዘሎ ጻዕሪ ኣድማዕነት ንኽህልዎ ተዳወብቲ ምምሕዳራት ዕቱብን ውህድን ስራሕ ከዓያ ክጻውዒት ቀሪቦም ወኪል ኤሪና ሰመር እዮብ ንዘዳለዎ ዜናዊ ጸብጻብ ያሲን ሳሌሕ ብርሰት ኣግራብ ንምቁጻር ብተናጸል ዝካየድ ንጥፈታት ኣድማዕ ውጽኢት ክርከቦ ስለ ዘይክእል ውህደት ዝምልከቶም ኣካላት ብሓፈሻ መማሕደራት ድማ ብፍላይ ክዓዝዝ ኣገዳሲ ምዃኑ ተሓቢሩ ቤት ጽሕፈት በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ሓጋዝ ኔሪና ኣብ ዝሃቦ ሓበሬታ ብርሰት ኣግራብ ንምቁጽጻር ብደረጃ ንኡስ ዞባ ዝካየድ ዘሎ ጻዕሪ ኣተባባዕ ውጽኢት ይርከቦካ እንተሎ ተዳወውቲ ምምሕዳራት ተመሳሳሊ ስጉምቲ ክሳብ ዘይወሰዳ ኣድማዕነት ስለ ዘይህልዎ ተዋሂደን ክሰርሓሉ ዝኽእላ ኣገባብ ክትኣታቶ ጸዊዑ እቲ ቤት ጽሕፈት ጸላም ጉልባብ ብምግባር ካብ ንኡስ ዞባ ኣቑርደት ፈሓምን ዕንፀይትን ንምስጋር ዝካየድ ዘይሕጋዊ ንጥፈታት ንምግታእ ውድ ስራሕ ናይ ኩለን ተዳወብትን ዞባታትን መማሕዳራት ከባብን ብዓብዪ ድማ ናይ ክልቲኡ ዞባታት ኣገዳስነቱ ዕዙዝ ከም ዝኾነ ኣስሚሩሎም ካብ 11 ሐምለ ክሳብ 4 ነሓሰ ካብ ዞባ ጋሽባርካ ከባቢታት ደግሰይ ዓሊባናይን ኣቑርደትን ዝነቐላ ዘይሕጋዊ ፈሓም ጽዒነን ዝተታሕዛ 23 ኣግማ ዝጠቐሰ እቲ ቤት ጽሕፈት እዚ ተርእዮ እዚ ተደጋጋሚ ስለ ዝኾነ ንምክትኡ ውድ ስራሕ ምክያድን ተሪር ስጉምቲ ምውሳድን ከም ዘድሊ ኣስሚሩሎም ኣብ ንኡስ ዞባ ሓጋዝ ቀጻሊ ተርእዮ ብርሰት ሃብቲ ገረብ ከጓንፈን ጽንሐ ከባቢታት ሸበቕ ዓዳ ኣረይ ኣወንጀልን ከባቢታት ሓጋዝን ኣብዚ ግዜ እዚ ኣግራብን ብጉቡእ ዓቂበን ከም ዘለዋ ብምሕባር ድማ ህዝቢ ንቑሕ ተሳትፍኡ ከዕዝዝ ተላብዩ ኣብ ዝሓለፈ 8 ኣዋርሕ ናይ 2021 ካብ ዞባ ጋሽባርካ ዝተበገሳ ዘይሕጋዊ ፈሓም ላኻን ዕንፀይትን ጻዕና 188 ኣግማል ኣብ ንኡስ ዞባ ሓጋዝ ከም እተታሕዛ ወኪል ኤሪና ሓቢሩ قديم تقادلاي كولونيل بانديرا طعم كحسو ب23 حملة كل تشحن 21 بحمام أم بل 76 عامت عدمو أب كتما ميلانو إيطاليا تسويهم أب ورحة الريش حنش عدت 275 أب هزباو حالتات حرنة إرتراز تسلفة حربنيا بانديرا طعم أب وان حرنة وغارسي أب كفلي إيدا سرحات أكال تسقنا راديو كفلي ملكت كمون كوميشن سنة إلكترونيكس دحرنا صنع الدماء أبيت صحفة سكرتاريات مينستري وشتاو قدات
ካብ 2007 ክሳብቲ ብምኽንያት ዝሓደሮ ሕማም ጥዕናኡ ክከታተል ናብ ኢጣልያ ዝገሸሉ ከዓ ኣብ ቤት ጽሕፈት ፕሬዚደንት ሓላፊ ትካል ኢቴክ ብምዃን ውፉይ ሃገራውን ሞያውን ኣበርክቶ ዝገበረ ሓርበኛ እዩ። ገዲም ተጋዳላይ ባንዴራ ጣዕመ በዓል ሓዳርን ኣቦ ክልተ ውልዳትን እዩ። ስነ ስርዓት ቀብሩ ድማ ሎሚ 9 ነሓሰ 2021 ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ቤት ጽሕፈት ፕሬዚደንት ብመስዋእቲ ውፉይን ኣብነታውን ሓርበኛ ኮሎኔል ባንዴራ ጣዕመ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይሃብኩም ይብል። ድሕርዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክታልኩም ክትቅጽሉ ደጊመ ብኽብሪ ዕድም። መንነቶም ዘይተፈልጠ ዕጡቃት ትማሊ 8 ነሓሰ ኣብ ሰሜናዊ ሸነኽ ማሊ ብዘካየድዎ ሽበራዊ መጥቃዕቲ ብውሕዱ 40 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። እቶም ዕጡቃት ንሰለስተ ዓድታት ብምውራር ነቲ መጥቃዕቲ ከም ዝፈጸምዎ እዩ እቲ ሓበሬታ ዘረድም። መንግስቲ ማሊ ጸጥታ ንምውሓስ ተወሳኺ ሰራዊት ናብቲ ከባቢ ከም ዘዋፈረ ኣፍሊጡሎም። እዚ ከምዚ ኢሉ እንከሎ ኣብ ጎረቤት ሃገር ቡርኪና ፋሶ ብዝተኻየደ ናይ ድብያ መጥቃዕቲ 12 ወተሃደራት መንግስቲ ከም እተቐትሉ ተገሊጹም። በቲ ምስ ማሊ ኣብ ዘዳውብ ከባቢታት ዝተኻየደ መጥቃዕቲ 8 ካልኦት ከም ዝቆሰሉ እውን ተሓቢሮም። ሰራዊት ቡርኪና ፋሶ ኣብ ዝሓለፈ ሳልስቲ ብዘካየዶ ስርሒት 2 ላዕለዎት ኣዘዝቲ ዝርከቦም ሓያሎ ሽበራውያን ድሕሪ ምቕታሉ ኣብ ልዕሊዑ ሕነ ናይ ምፍዳይ ስጉምቲ ከም እተኻየደ እዩ ዝቃልሕ ዘሎም። ኣብ ሃገራት ምዕራብ ኣፍሪቃ ብሓፈሻ ኣብ ዞባ ሳሕል ድማ ብፍላይ ዝካየድ ዘሎ ሽበራዊ መጥቃዕትታት እናወሰኸ ይመጽእ ከም ዘሎ ከም ሳዕቤን ድማ ሰብኣውን ጸጥታውን ክሳራታት ከም ዝዘያደ ምስቲ ዞባ ቅርበት ዘለዎም ተዓዘብቲ ይጠቕሱ። ነቲ ሽበራዊ ተርእዮታት ንምግታእ ካብ 2012 ኣብቲ ዞባ ዝተዋፈረ ግዳማዊ ሓይሊ ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝሕበር። ኣብ ኣፍጋኒስታን ብሰንኪ ዝካየድ ዘሎ ውግእ ኣብ ውሽጢ 2 ኣዋርሕ ጥራይ ኣስታት 250,000 ሰባት ኣብ ውሽጢ ዓዶም ከም እተመዛበሉ ጸብጻባት ውድብ ሕብራት ሃገራት ኣፍሊጦም። እቲ ቁጽሪ ምስ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ ብ3 ሚእታዊት ከም ዝወሰኸ እቶም ጸብጻባት ብተወሳኺ ኣረዲዮም። ዝበዝሑ ካብቶም ግዳያት ብብዝሒ ውግእ ኣብ ዝካየደሉ ዘሎ ሰሜናውን ምብራቓውን ኣፍጋኒስታን ዝተመዛበሉ ምዃኖም ተፈሊጡሎም። ኣብ መንጎ ሰራዊት ኣፍጋኒስታንን ጣሊባንን ዝተጀመረ ውግእ ብዝሰፍሐ መልክዑ ይቕጽል ብምህላው ቁጽሪ ተመዛበልቲ ካብ ዝመጽእ ቀረባ መዓልታት ብዕጽፊ ክዛይድ ከም ዝኽእል ግምታት ኣሎም። ጣሊባን ናብ ልዕሊ ሰራዊት ኣፍጋኒስታን ብዘካየዱ ዘሎ ውግእ ኣብ ውሽጢ ሓደ ሰሙን ዘይኣክል ግዜ ጥራይ 5 ኣገደስቲ ከተማታት ከም እተቆጻጸረ ሓቢሩሎም። እዚ ኣብ ሰፊሕ ክፋል ኣፍጋኒስታን ዝካየድ ዘሎ ውግእ ብሰንኪ ግዳማዊ ምትእታው ንዝሰዓበ ቅልውላውቲ ሃገር ካልእ ኣንፈታት ሒዝዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ሩስያ ምስ ጃፓን ኣብ ዘከራኽረ ደሴታት ልዕሊ 50 ወተሃደራዊ ትሕተ ቅርጺ ክትድኩን ምዃና ኣፍሊጣ። ዝርዝር ናይቲ ክህነጽ ተወጢኑ ዘሎ ትሕተ ቅርጺ ዛጊት እኳ እንተዘይተሓበረ ንጃፓን ከቆጥዓ ከም ዝኽእል ወተሃደራውያን ተንተንቲ ብኣግኡ ይእምትሎም። ጃፓን ብዛዕባ ዝሓድሽ ወተሃደራዊ ውጥን ዝሃበቶ መግለጺ ዛጊት የለን። ህንጸት ናይቲ ትሕተ ቅርጺ ኣብ ዝመጽእ ቀረባ ዓመታት ክዛዘም ምዃኑ ሚኒስትሪ ምክልኻል ሩስያ ሎሚ 9 ነሓሰ ኣብ ዘውፅኦ መግለጺ ሓቢሮም። ሩስያን ጃፓንን ብሰንኪ እጀታ ናይተን ኩሪል ብዝብል ስም ዝፍለጣ ደሴታት ንዓሰርተታት ዓመታት ከም እተፈሓፍዓን እቲ ጉዳይ ገና ሰላማዊ መዓልቦ ከም ዘይረኸቦን ጸብጻባት የረድም። እቲ ናይ እጀታ ጉዳይ ክልቲአን ሃገራት ወግዓዊ ውዕል ሰላም ካብ ምኽታም ዓንቂጽወን ከም ዘሎ እቶም ጸብጻባት ብተወሳኺ ይሕብሩ። ሰራዊት መንግስቲ ሞዛምቢክ ብደገፍ ሰራዊት ጎረባብቲ ሃገራትን ሩዋንዳን ኣብ ትሕቲ ቁጽጽር ዕጡቃት ተቃወምቲ ንጸንሐት ስትራቴጂካዊት ከተማ ካቦ ዴልጋዶ ከም እተቆጻጸራ ኣፍሊጦም። ኣብ ዝሓለፈ ወርሒ ታሕሳስ ነቶም ዕጡቃት ንምድምሳስ ኣባላት ውድብ ሃገራት ደቡብ ኣፍሪቃ ማለት ሳድክ ከምኡውን ሩዋንዳ ሰራዊት ናብ ሞዛምቢክ ከም ዝለኣኻ ዝሕብሩ ጸብጻባት እዚ ኣንጻርቶም ሽበራውያን ተረኺቡ ዘሎ ዓወት ልዑል ኣገዳስነት ከም ዘለዎ የረድም።
እተኻብ ሽበራን ዝተመንዝዐት ከተማ ካብቲ ኣስታት 60 ቢልዮን ዶላር ዝግመት ማእከል ዕደና ባህርያዊ ጋዝ ሞዛምቢክ ኣስታት 60 ኪሎ ሜትር ሪሒቓ ትርከብ እቶም ሽበራን ሓይልታት ነታ ከተማ ድሕሪ ምቁፅጻሮም ልዕሊ 800,000 ነበርቲ ናይቲ ከባቢ ካብ ቤት ንብረቶም ከም እተመዛበሉ ፈረንሳዊ ኩባንያ ቶታል ጀሚሮ ዝነበረ ናይ ልዕሊ 20 ቢልዮን ወፍሪ ዕደና ባህርያዊ ጋዝ ድማ ከቋርጾ ከም እተገደደ ይፍለጥ ኣብ ቦሊቪያ ፔሩ ካሊፎርኒያ ግሪክ ቱርክን እስጳኛን ተኸሲቱ ዘሎ ባርዕ መሮር መመሊሱ ይልሕም ስለ ዘሎ ከቢድ ስግኣት ፈጢሩ ብመሰረት ጸብጻባት ኣብ ቦሊቪያ ተኸሲቱ ዘሎ ባርዕ መሮር ዛጊት ኣብ ትሕቲ ቁፅጽር ክውዕል ብዘይምኽኣሉ ዘውርዶ ንዋታውን ኣከባብያውን ዕነት ከም ዝዛየደ ንመግለፂ ሰብ መዚ ሲቪላዊ ድሕነት ሃገር ብምጥቃስ ማዕከናት ዜና ኣቃሊሐን እቲ ባርዕ ኣብ ሓፂር እዋን ኣብ ትሕቲ ቁፅጽር ክውዕል ምስ ዘይክእል ኣብቲ ብሃብቲ ገረብን እንስሳታት ዘገዳምን ፍሉጥ ዝኾነ ከባቢ ብርሰት ከየስዕብ ከም ዘስግእ ሰበስልጣን ይጠንቅቕሎም እዚ ከምዚ ኢሉ እንከሎ ኣብ ደቡባዊ ፔሩ እውን ተመሳሳሊ ባርዕ መሮር ከም እተኸስተ ይግለጽ ኣሎ ነቲ ብ5 ነሓሰ ዝተበገሰ ባርዕ ኣብ ትሕቲ ቁፅጽር ንምውዓል ብኣባላት ሰራዊትን ነበርቲ ናይቲ ከባብን ዝተሰነዩ ልዕሊ 500 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለው ሰብ መዝቲ ሃገር ሓቢሮም በቲ ባርዕ ልዕሊ 1,000 ሄክታር ከም እተሃመኸዩ ዝግለጽ ዘሎም ብኻልእ ወገን ኣብ ክፍለ ሃገር ካሊፎርኒያ ሕብራት መንግስታት ኣሜሪካ ዝተኸስተ ባርዕ ብዘውረደ ዕንወት ብውሕዱ 8 ሰባት ደሃዮም ከም ዝጠፍአ ሰብ መዚ ሲቪላዊ ድሕነት እቲ ክፍለ ሃገር ሓቢሮም እቶም ደሃዮም ጠፊኡ ዘሎ ነበርቲ ናይታ በዚ ዲክሲ ዝብል ስያመ ዝተዋህቦ ባርዕ ዝተሃሙኸት ከተማ ግሪንቪል ምዃኖም እውን ኣረዲኦም ነቲ ባርዕ ኣብ ትሕቲ ቁፅጽር ንምውዓል ዝካየድ ዘሎ ፃዕሪ ዛጊት ከም ዘይተዓወተ እዩ ዝግለጽ ዘሎም ብኻልእ ወገን ኣብ ደሴት ኤቪያ ናይ ግሪክ ንሻድሻይ መዓልቱ ዝቐጸለ ባርዕ መሮር ህዝቢ ብብዝሒ ናብ ዝርከቡ ከባቢታት ገጹ ብምልሓሙ ኣሽሓት ነበርቲ ብመራኽብ ተጻዒኖም ክወፁ ከም እተገደዱ ተሓቢሩ ነቲ ባርዕ ኣብ ትሕቲ ቁፅጽር ንምውዓል ብሄሊኮፕተራት ነፈርትን መካይንን ዝተሰነዩ ኣማይት ኣባላት ኣሃዱታት መጥፋእቲ ሓዊ ተዋፊሮም ኣለዉ ኣብ ዞባ ቫሌንሽያ እስጳኛ ብ7 ነሓሰ ዝተበገሰ ባርዕ መሮር ንምቁፅጻር ኣሃዱታት መጥፋእቲ ሓዊ ኣብ ሓያል ስራሕ ተጸሚዶም ከም ዘለዉ እውን ማዕከናት ዜና ኣቃሊሐን እቲ ባርዕ መሮር ልዕሊ 200 ሄክታር ጫካታት ከም ዝሃምኸ ጸብጻባት ኣነጺሮም ኣብ ሰሜናዊ ህንዲ ዝወቕዐ ብርቱዕ ዝናብ ብዘስዓቦ ዕልቕልቕ ኣብ ኣባይቲ ትሕተ ቅርጺ መጓዓዝያን ኣገልግሎት ኤሌክትሪሲቲን ዕንወት ኣውሪዱ ኣብ ዞባ ኡታር ፕራዴሽ መጠን ምልኣት ፈለገ ጋንጅስ ኣብ ሓደጋ ደረጃ ከም ዝበጽሐ ዝሓበሩ ጸብጻባት ተወሳኺ ዕልቕልቕን ምስኡ ዝተኣሳሰር ሓደጋታትን ከይክሰት ከም ዘስግእ የረድኡ ኣብ ዝሓለፈ ወርሒ ሓምለ ኣብ ሰፊሕ ክፋል ህንዲ ዝወቕዐ ብርቱዕ ዝናብ ሓደጋታት ዕልቕልቕን ምህማም መሬትን ከም ዘሰዓበ ይዝከር ኣብ ዝሓለፈ ሳምንታት ኣብ ሰፊሕ ክፋል ዓለም ከቢድ ዕንወት ዘወረደ ባህርያዊ ሓደጋታት ዕልቕልቕን ባርዕ መሮርን ከም እተኸስተ ዝሕብሩ ተጣበቕቲ ኣከባቢ እዚ መርኣያ ናይቲ ምውሳኽ ዓለማዊ ውቕዐት ዘስዕቦ ዘሎ ቅሊማዊ ምዝባል ምዃኑ ይገልጹ ናይ ሰዓት ዜናዊ መሰናዶን ምዛም ኣርእስታት ዜና ክደግመልኩም ኣብ ዝሓለፈ ሳልስቲ ብዝተገብረ ምርመራታት 13 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣብ ንኡስ ዞባ ተሰነይ ንጥፈታት ክረምታዊ ሕርሻ ብጽቡቕ ይሰላሰል ኣሎ ሃማተ ንጥፈታቱ ብምግምጋም ኣብ ትግባረ መደባት ካልኣይ መንፈቕ ዘትዩ ኣብ ማሊ ብሽበራዊ መጥቃዕቲ ብውሕዱ 40 ሰላማውያን ሰባት ተቐቲሎም ኣብ ኣፍጋኒስታን ኣብ ውሽጢ ዝሓለፈ 2 ኣዋርሒ ጥራይ ኣስታት 4 ሚልዮን ሰባት ተመዛቢሎም ሩስያ ምስ ጃፓን ኣብ ዘከራኸራ ደሴታት ልዕሊ 50 ወተሃደራዊ ትሕተ ቅርጺ ክትድኩን ምዃና ኣፍሊጣ ንሎም ሰኒ 9 ነሓሰ ዝተዳለወ ዜናዊ መሰናዶ ኣብ ዝዛዚሙሎ ዝቕጽል መደባት ኤሌክትሪክ ክትከታተሉ ዕድም